وردو عيكونن كاب سماي سمايا سوردكا نعيك تجفن نعي مسكن فقفا كديلوكا نموتي كتموت صوري كنت تروح فقرك كديلوكا تعرفي كتلوتو نموتي كتموت صوري كنت تروح فقرك كديلوكا تعرفي كتلوتو فقري كابز بينو خان العلي فقري مسخا يلا سمسن آخر اوكي رايت يسوس كريستوس غويتايو زحالف سمون كاب مقراف شدشته كاب عدكس عصرت حدث نينا نيرنا أبوه بزح غويتا مهيرونا لو مدما كاب قطر عصرت خلتك ساب إسران شدشتن زلو حساب كنرئينا بزح نجر كمهرنا تاني حلو من فسك الدوس لو مها أنا هاتن زترال خولن أفسسها بلالكم خيدي مالتي كونه دما بتا ورحات اتي كتسألي ناب كرن دايبه ليت بملئتا بتسألوت ناب أملاخ نقيحو حادره مدر مسوغها ندك أمزامورتو نابقوت أوعوم كاباتاتوم حواريا إلو زساميوم أسر تغلتا هاريا سمعون بيتروس إلو زساميو أندرياس دما حاون ياقوبن يوحنسن فيليبوسن برتلوميوسن ماتيوسن توماسن يعقوب ود الفيوسن اتيك أنا أتباهل سمعونن يهودا ود يعقوبن اتي ذات حزو يهودا أسكورتاون يبل كاب أسر تخلتك أسر شدشتا ياو متحف قدوس كنت أن أخوانا نخلو كنزارار ربلو سلازلنا أنا تن أقدست يعني زبالكون بوينتات كزارب فتني انتايلو كونه دما بتي ورحات اتي كتسلي ناب كرن دايبه يبل كرن اندحر ابولي كيدان انترينايو كرن زبحال ابولي كيدان اندحر رينايو كم ناي دحننت بوتا وي معقوبي كم ناي حيلي بوتان كم زي نقانا صنكور بوتان كويني يغلصي كرن مسنا اغزابير هلونا وي مسنا اغزابير بيت مقدس يتحازو ويم اندحر ام مصحف قدسنا خيدنا رينايو ولا مزمور 121 حدن كاب حدك ساب كلتن تايبلسي يا انتي ناب اخران العل الله ردئتي كابي يزمصاني ردئتي سي كابت سماين مدرن زغبر اغزابير يزمصاني يبل كومون مزمور 87 حدا مسارتا أبتم قدوسان أخران إياه እግዚአብሔር ካብ ኩሉ ማህደራት ያዕቆብሲ ንደጌታት ጽዮን የፍቅራይብል እና ከረን ከምዚ ምስናይ እግዚአብሔር ህልውና ዝተተሐሐዘ ነገር አለዎ ማለት እዩ ዋላ ሙሴውን ምስ እግዚአብሔር አብከረን ሲና እዩ ተራኺቡ እና ብዙሕ ነገር አሎ ከረንሲ ከምዚ ናይ ፖዚሽን ዘሪዩ ኢለ አነ ከማሃር ጸኔሄ ማለት እና ተቀንዲ ኢየሱስ ናብ ከረን ዝደየበሉ ምኽንያት ምሳቡኡ ናይ በይኑ ጊዜ ከሐልፍ ስለዝደለየ ናብ ከረን ክብለና ሆሎ ከምቲ ክነንብቦ ጸናሕና ናብ ተህልውና እግዚአብሔር ዘለዎ አሜን ናብቲ ጽዕኖ ማዕቆቢ ዝኾነ ናብቲ ኃይሉ ዘሐድሰሉ ናብቲ ዘይነቃነቕ ጽኑዕ እምባ ደይቡ ይዝብለና ዘሎ አሜን ዶ ኢየሱስ ክርስቶስ ጎይታይ አቡኻ ለይቲ ብምልእታ ብጸሎት ናብ አምላኽ ነቂሑ ሓዲሩ ይብለና አሜን ህላውነት ናይ እግዚአብሔር ኣብ ዘለዎ ስፍራ ቅዱሳነይ ህላውነት ናይ እግዚአብሔር ኣብ ዘለዎ ስፍራ ሓንቲ ለይቲ ኮነን ከም ናይ ሙሴ 40 ለይትን መዓልትን እንተጸናሕካውን ፍጹም ዘሰልቹ ኣይኮነን አሜን ኢየሱስ ለይቲ ብምልእታ ምሰብኡ ጽሊ ድሕር ምሕዳሩ በቲ ካብብኡ ዝሰምዖ ድምጺ ነቲ ክገብሮ ዘለዎ ነገር ድማ ክገብር ኮለና ንሪኦ ዘለና ኣብዚ ክፍል እዚ ማለት እዩ እንድሕር መጽሐፍ ቅዱስና መርሚርናዮ ኢየሱስ ኣብዚ ተፈላለየ ክፍሊ ናይ መጽሐፍ ቅዱስና በተደጋጋሚ እንታይ ይብል ነይሩ ኣነ ካብ ኣቦ ዝረኣኽወ ዝገብር
አቦዝ በለኔ ዝገብር ካብ ርእሰይ ምንም አይገብርን አነ ፍቃድ አቦይ ክፍጽመ ናብዝ መጻኹ ይብል ነሩ አብዝ ክፍልውን ኮሙ አብኡ ዝበሎ ክገብር ኮሎ ይናንሪ አሜን አሜን አብ ዮሐንስ 5:36 እንታይሉሲ ግናኸ እቲ አቦይ ክፍጽሞ ኢሉ ዝሃበኒ ግብሪ እዚ አነ ዝገብሮ ዘለኹ ግብሪ ንሱ አቦይ ከም ዝለአኸኒ ብዛዕባይ ይምስክሪሞ አነ ካብ ምስክርነት ዮሐንስ ዘአቢ ምስክር አለኒ ናበለ ይዛረቦም ነሩ ዋላ በዮሐንስ 8:26 ከይና ኸነንብብ ኮለና ብዛዕባሁም ዝዛረቦን ዝፈርዶን ብዙሕ አለኒ እቲ ዝለአኸኒ ግና በዓል ሐቂው ካብኡ ዝሰማዓኽዎ አሜን ካብኡ ዝሰማዓኽዎ ንዓለም እነግር ኣለኹ በሎም አሜን ኢየሱስ ክርስቶስ ካብብኡ ዝሰምዖ ካብብኡ ዝረአዮ አብኡ ክገብር ዝረአዮ አብኡ ዝበሎ ዝገብር ነሩ እግዚአብሔር ሽም ይባረክ አሜን እንታይልዎም አብ ዮሐንስ 8:4 ሕጂ ግና ንአይልዎም ካብ አምላኽ ዝሰማዓኽዎ ሐቂስ ንዝነገርክኹም ሰብአይ አሜን ሕጂ ግና ንአይ ካብ አምላኽ ዝሰማዓኽዎ ሐቂ ንዝነገረኩም ሰብአይ ክትቀትሉኒ ትደልዩ ኣለኹም አብርሃም ከምዚ አይገበረን ኢሉ ይዛረቦም ነሩ ማለት እዩ ዋላ ዮሐንስ 14:31 ከናንተር አንቢምናውን ግናኸ አነ ነቦ ከም ዘፍቅሮን ከምታ አቦ ዝአዘዘውንን ከምዚ ገብርን ዓለም ምእንተ ክትፈልጥሲ ከምዚ ይኸውን ኣሎ ተንስኡ ካብዚ ንኺድ በሎም ይብለና ዋላ ብ15 ኸይድና ኸነንብብ ኮለና በዮሐንስ እቲ ካብ አቦይ ሰማዓኽዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝብለኩም ባርያስ ጎይታኡ ዝገብሮ አይፈልጥን እሞ ደጊም ባሮት አይብለኩም ክብሎም ኮሎ እንደቀ መዛሙርቱ ንሪ እንታይ ኸሪኤኩም ደሌ ኢየሱስ ክርስቶስ ካብብኡ ሰሚዑ ዝገብር ስለዝኾነ ኸዓ ሙሉ ለይቲ ክጽሊ ሓዲሩ ካብቦ ድማ ተቀቢሉ ነቲ ዝተቀበሎ መልእኽቲ ድማ ተግባራዊ ክገብሮ ኮሎይና ኣብዚ ሒዝና ዘለና ክፍል ንሪ እንታይ ይብለና ኣብ ግብረ ሐዋርያት 13 ምዕራፍ 2 ከይድና ኸነንብብ ኮለና እንታይ ይብልሲ ብዛዕባ ጳውሎስን ባርናባስን ክዛረብ ኮሎ እዚኣቶም ንእግዚአብሔር ከገልግሉን ክጾሙን ኮለው ኸዓ መንፈስ ቅዱስ ባርናባስን ሳኦልን ነቲ ዝጸዋዕኽዎም እዮ ፍለዩለይ በሎም ይብለና كسا منفس قدوس الزارب كلاتهم بحد كوينهم يغلغلو نيرو امين دو قدساني منفس قدوس مستزارب غنا اتوم مغلاغلتوم نبارناباسن نጳውሎስን ጸይሞም ጸልዮም አዳውም አንቢሮም ከፋንዎ خلو نري كبرن شمو يكون دس አይበልን ሽዑ ጾሙን ጸለዩን አዳውም ከአንቢር አንበሩ ለምሞ ሰደድዎም ይብለና ግብረ ሐዋርያት 10:33 ኢየሱስ ለይት በመልእታ ጽልይ ድሕር መሕዳሪን በአር ነቲ አቀዲሙ ሐዋርያት ኢሉ ዝሰሚዮም ካሞንጎቶም ካሎ ደቀ መዛሙርት ሐሪዎም ማለት ፈሊዎም ኢየሱስ ክርስቶስ ጎይታይ ካብስንታይና ንመሃር ጸሎት ክሳዕ ክንደይ አገዳሲ ከም ዝኾነ ስምዑንዶ ኢየሱስ ክርስቶስ ወደ አምላኽ እዩ እና ክጽልይዶ መድለይልኩም ተሐስቡ ኢየሱስ ክርስቶስ ሙሉ ለይቲ ክንብርከ ድቃስ ዘይብሉስ ከሐድር ዶም ተገበኦ ወላ አንንስኻትኩም እንሲ ውሉድ አምላኽ ደይኮናን አምላኽ ዘድለይና ዝፈልጥ ዶ አምላኽ አይኮነን ስለምንታይዳ ንቁሑ ጸልዩ ዝብለና ንሱ በዕሉ ዝሕልወና ካብ ኮነ ንሱ ዝበሎ ኣብ ህይወትና ዝኸውን ካብ ኮነሲ ስለምንታይዳ ጸልዩ ብለና ቅዱሳን ጸሎት አዚ አገዳሲዩ እቲ እንኮ ምስ እግዚአብሔር እንራኸበሉ መንገዲ ጸሎት ስለዝኾነ ናይ ግድን ከም ክርስቲያናት ከም ሰዓብቲ ክርስቶስ ክንጽልይ አሎና ንጎይታ መብዛሕቴና ነፍቅረካ ኢና ንብሎ አይኮነን ንጎይታ ተፍቅርዎ ክንደ ያለኹም ኣብዚ ንጎይታስ የፍቅረካዬ ኢልና ንዝምረሉ ንነግሮ ብዙሕ ግዜ ደጋጊማ ጎይታ የፍቅረካዬ ንብሎ ግን ክሳዕ ክንደይኻ ምስቲ ተፍቅሮ ጎይታ ጊዜ ተወስድ ክሳዕ ክንደይና ምስቲ ነፍቅሮ ጎይታ ጊዜ ነጥፍ እሱ ዋና ገዳስ ነገር ማርቲን ሉተር እንታይሉሲ more work is done by prayer than by work itself ይሉ ማለት ካብቲ ስራሕ ንላዕለሲ ብጸሎት ብዙሕ ስራሕ ዝስራሕ ይሉ አሜን ብጸሎት ዝበዘሐ ስራሕ ዝስራሕ ይሉ
ኣብዚ ኢየሱስ ክርስቶስ ብጸሎት ዝወድኦ ነገር እዩ ተግባራዊ ዝገብሮ ስለምንታይ ንኢየሱስ ክርስቶስ ነገራት ይቀልሉ ነይሮም እንድሕሪልና ብጸሎት ወዲእዎ ስለዝጸንሑ ንጸላእቱ አሲሩ አሜን ዶ ንጸላእቱ ከምዘይ አዩ ፓራላይዝ ገይሩ ስለዝወጽእ ክወጽእ ኸሎ አገልግሎቱ ውጽኢታዊ ይኸውን አነ ንስኻትኩምን ሓንቲ ሰዓት እኳ ኸይነቃሕና ብዙሕ ነገር ክንገብር ላዕልን ታሕትን ንብል ዋላ አኬባታት ተብዛሕና ዋላ ኮንፈረንሳት እንተብዛሕና ዝመጽእ ለውጥ የለን ኮንፈረንስ ናይ ዘብዛሕካ አገልገልቲ ናይ ዝዓደምካ አይኮነን አስተቢልኩም አለኹም ቤተክርስቲያን ትነቃቃሕ ማዓስያ እንድሕሪልኩም በቃ ኮንፈረንስ አዳሊኻ አገልጋሊ ምስትእድሚ እታ አገልጋሊ እግዚአብሔር ዝረድኦ እንድሕር ኮይኑ ብጸሎት ምስ እግዚአብሔር ጊዜኡ ዘሕልፍ እንተ ጸኒሑ ንቁሩብ መዓልትታት ነተን 3 መዓልቲ ይኹና ነ4 መዓልቲ የነቃቅሖ ነቲ ህዝቢ ብድሕሪ ይኸይድ ምኽንያቱም ለውጥ አይመጽኒ ብድሕሪ እቲ ህዝቢ ባዕሉ ክነቃቃሕ ዘለዎ አሜን ዶ ባዕልኻ ኢኻ ክትነቃቃሕ ዘለካ ኢየሱስ ክርስቶስ ጎይታይ አሜን ዶ ብጸሎት ባዕልኻ ኢኻ ገጽ እግዚአብሔር ክደሊ ዘለካ ብጸሎት ምስ እግዚአብሔር ባዕልኻ ኢኻ ጊዜ ክትሕልፍ ዘለካ ኩላህና ጸሊና እንተ ንመጽእ እዝሩም እዚ ሓው ምተኣግዶ ነይሩ ኣይኮነ እንዲ ቅዱሳኔ ኢየሱስ ክርስቶስ ጎይታይ ኢየሱስ ከአዝበዝሐ ጊዜ አብ ጸሎት ይሕልፍ ነይሩ ዝበዝሐ ነገሩ ብጸሎት ወዲእዎ ስለዩ ዝመጽእ ናይ ኢየሱስ አገልግሎት ይኹን ናይ ሐዋርያት አገልግሎት እንተሪኢና ህይወቶም ናይ ጸሎት ህይወት ስለዝኾነ አገልግሎቶም አዝዩ ውጽኢታዊ ነይሩ ካብ አምላኽ ዘዝሰምዕዎ ስለዝገብሩ አገልግሎቶም እንታይ ነይሩ ውጽኢት ዘለዎ አገልግሎት ነይሩ ስለዚህ ለሕና ካብ ህይወት ኢየሱስ ኮነ ካብ ዝቀደሙ አቦታትናን አሕዋትናን ተማሂርና ዝበዝሐ ጊዜና አምንታይ ክነሕልፎ ዘለና አብ ጸሎት ክነሕልፎ ኣለና ካብ ጊዜና አብ ዘይከውን ጊዜ ነጥፍኦ አብ ጸሎት ንትጋሕ አሜን አሜን ዶ ቅዱሳኔ ጊዜና ንኻል ነገራት ካብ ነጥፍኦ ምስ እግዚአብሔር ቃሉ ብምንባብ ብምጽላይ ምስ ቅዱሳን ብምሕባር እቲ እግዚአብሔር ዝደልዮ ነገር ብምግባር ጊዜና ነጥፋአዩ አሜን ኢየሱስ ድሕሪ ምጽላዩ ሓደ ነገር ክገብር ኮሎ ኢና ንሪ ምድሪ ምስ ወገሐ ይብለና ንደቀ መዛሙርቱ ናብኡ ጸውዖም ካባታቶም ሐዋርያት ኢሉ ዝሰመዮም 12 ሓረየ ይብለና ኣብዚ ኢየሱስ ፍቃድ አቦይ ዝገብር ዘሎ አሜን እዞም ሐዋርያት ብጸሎት ተወልዶዮም አሜን ዶ ዋላኳ ሰዓቡኒ ኢልዎም እንተ ሰዓብዎ ናሐዋርያነት ስም ዝተዋሃቦም ድሕሪ ጸሎት ኢየሱስ ምስ አቦ ጊዜ ድሕሪ ሙሳዲ ከምቲ ክብሎ ጸናሕኩ ኢየሱስ ኣብዚ ክፍሊ ኮነን ናሐዋርያት ሃሪዎም ኢየሱስ አቀዲሙ ናሐዋርያነት ሕጽያት ገይርዎም ኣብዚ ክፍሊ ኢየሱስ እንታይ ዝገብር ዘሎ እንድሕሪልኩምኒ ነቲ ጻውዒት ኣብ ቅድምቶም ካልኦት ደቀ መዛሙርቱ ወግዓዊ ዝገብሮ ዘሎ እምበር ካብታ ሰዓቡን ኢሉ ንዕኡ ምስዓብ ዝጀመሩላ ሰዓት ጀሚሩ ጎይታ ነዞም 12 ናሐዋርያት መዲብዎም ነይሩ አሜን ነቲ ቃል ድሕር ደኣ ብደንቢ አንቢብናዮ ብግልጽ ይዛረበናዮ ካባታቶም ይብለና ማለት ካብቶም ደቀ መዛሙርት ብምሉኦም ማለት ሐዋርያት ኢሉ ዝሰመዮም ይብለና ዝሰመዮም ዝብል ቃል ሕሉፍ ከም ዝኾነ ይዘርኤና አሜን ሰሚዎም ዘይኮነ ዝብለና ዘሎ ዝሰመዮም ይዝብለና ዘሎ ማለት አቀዲሙ ዝሰመዮም ይዝብለና ስለዚህ ኣብዚ ክፍሊ እዚ ኮነን ኢየሱስ ሐዋርያ ኢሉ ሰሚዎም ኣብዚ ወግዒ ዘልብሶ ዘሎ ወግዓዊ ዝገብሮ ዘሎ ይእውጅ ዘሎ ኢየሱስ ክርስቶስ ጎይታይ ኣብዚ ከይተዛረብ ኩሉ ከሓልፎ ዘይደልዮ ነጥብ እንተሎ እንታዩ ሐዋርያነት ሓደ ካብተን ሓሙሽተ ናይ አገልግሎት ክፍሊ እግዚአብሔር ንቤተ ክርስቲያን ካብ ዝሃቦ ውህበት ሓደ እዩ አሜን እንታይ ይብል ኣብ ኤፌሶን 4 ካብ 11 13
كلاتنا ناب حبرة امنت ناب فلتت ود املاخ ناب اخول سبعي ناب لك ملعات بتصحنا خريستوس كسع انبتصح اتوم قدوسان نتغبر اغلغلوت نمحنات سغا خريستوس ملوات منتخو خونو إلو نسو نغليهم حواريات غليهم دما نبيات غليهم كا وانجيلاوያን غليهمون غواሶትን መማሃራን ከሆኑ ሐበይብለና አሜን غليهم ይዝብለና ሁላቶም አይኮነን ስለዚህ there are certain people غليهم ጥራያም ሐዋርያነት ካብ ጎይታ ዝወሃብ እንበር ደሊኻ እትኾኑ ነገር አይኮነን ብዛዕባዚ ብዙሕ ክበሃል ጸኒሄ ቃል አምላክ እንታይ ይብለና ሐዋርያት ኢሉ ዝሰመዩ ይብለና ስለዚህ ሐዋርያት ስም ጥራይ ዘይኮነስ ስልጣንን ሐላፍነትን እንኮላዩ ነዚ ዞም ብሩኻተ ሕዋትና ክገልጽዎ ጸኒሖም እዮም እግዚአብሔር ሽም ይባረክ አብዚ ክነስ አዚና ነስተውዕለሉ ዝግቡኡና አገደስት ነጥብታት አለው ተቀዳማይ ነጥብ እንታዩ ንደቀ መዛሙርቱ ናብኡ ጸውዖም ዝብልን እቲ ኻልአይ ነጥብ ድማ ካባታቶም ሐዋርያት ኢሉ ዝሰመዮም 12 ሐዋርያት ዝብሉ ቃላት አዚና አገደስት ነጥብን አሜን እቲ ቀዳማይ ነጥብ እንታይ ዘሪኤና ቶም ደቀ መዛሙርቱ ተሰመዮም ዘለው 12 ጥራይ ከም ዘይነበሩ ዘሪኤና አሜን እተቀዳማይ ንደቀ መዛሙርቱ ናብኡ ጸውዖም ኢሉ ዝብለና ዘሎ ነጥብ እንታይ ዘሪኤና እቶም ደቀ መዛሙርቱ ተሰመዮም ዘለው 12 ጥራይ ከም ዘይነበሩ ዘሪኤና ምክንያቱም ካብ 12 ተሐሪ ስለዚህ ተኽእል ማለት እዩ እቲ ቃል እንታይ ዝብለና ካባታቶም ካብቶም ብዙሓት ደቀ መዛሙርቱ አቀዲሙና ሐዋርያነት ሐሪዎም ንዝጸነሐ ነዓዓቶም ነቶም 12 ሐሪዎም ይዝብለና አሜን እቲ ኻልአይ ነጥብ ድማ ከምታ ዘላታቶም 12 ሐዋርያት ካብቶም ብዙሓት ደቀ መዛሙርቱ ኢየሱስ ተሐሪ ምዃኑ ይዝገልጸልና ዘሎ አሜን ኣብዚ ሱቁልና ጎሲና ክንሐልፍ ዘይብልና ካልኦት አገደስት ነጥብታት አለው አንቶይ ድምጽ ይኹን ኩሎም ተንኪፎም ማያ ሓደ ሐዋርያ ማለት እንታይ ማለት ምዃኑ ክንርድኦ አዚና አዚ አገዳሲ በኻልአይ ደረጃ ድማ ሐዋርያት ኢሉ ዝሰመዮም ዝብል ቃል ብዛዕባ ምስማይ ዝብል ቃል ትፈልጡ ዲኹም ምስማይ ወይ ብዛዕባ ናይ ስም አገዳስነት ክንዛረበሉ አዝዩ አገዳሲ ኮይኑ ይስማዓኒ አሜን ኣብ ዘመንና ጥራ እዩ ትርጉም ዘይብሉ ስም ንደቅና ሙጻ ጀሚርና እንበር አቦታትና ሆኑ አባሐጎታትና ሱቅ ኢሎም ስም አያውጹን ነሮም ሐቀይደ ቅዱሳኔ አብ እስራኤል ከአ ሱቅ ኢልካ ስም አይዋሃብኒ ነትሰብ ዝገልጾ ስም ሽሙዩ አሜን ነትሰብ ዝገልጾ አብ እስራኤል አብ ናይ ባህል እስራኤል ሽሙዩ ዝገልጾ ስለዚህ ኣብዚ ሒዝና ዘሎና ስፍራ ኢየሱስ ሐዋርያት ኢሉ ሰመዮም ኮሎ ወይ ስም ክቦም ኮሎ ምስትስም ስልጣን አሎ ስልጣን እንተሎኻ ምስኡ ሐላፍነቱን አሎ ማለት እዩ ዝሰመዮም ዝብል ቃል አዚ አገዳሲ እዩ ምክንያቱም ምስትስም ሹመት ስልጣን ሐላፍነት ስለዘሎ ማለት እዩ ሐዋርያት ዝብል ስም ክወሃቦም ኮሎም በአር መጸውዕ ኾኖም ዘይኮነስ በትስም ከዓዩ አሜን ዶ ኢየሱስ ሐዋርያ ኢሉ ሰመዮም ኮሎ ስም ጥራይ ዘይኮነስ ሂቦም ደጊመ ነግረኩም አለሁ ስልጣንን ሐላፍነትን እዩ ዘሰክሞም ዘሎ ቅዱሳኔ ኩሎም ሐዋርያት ደቀ መዝሙርም እዚያ ጽቡቅ ጌርኩም ስምዑኒ ኩሎም ሐዋርያት ደቀ መዝሙርም ኩሎም ደቀ መዝሙር ግና ሐዋርያት አይኮኑን አሜን አሜን ከምታ አንቶይ ድምጺ ጽቡቅ ጌሩ ዝዛረብ ዝነበረ ኩላህና ሰዓብተ ክርስቶስ ኢና እዚኦም ንሪኦም ዘለና ኩሎም ሐዋርያትዮም ደቀ መዛሙርትዮም ኩሎም ደቀ መዝሙር ግና ሐዋርያት አይኮኑን እግዚአብሔር ዝተወሰኑ ሰባት ንፉሊ አገልግሎት ዝጽውዖም ሰባት አለው ካሞንጎና ዘተንሳአና አገልገልትለው ንዖም ድማ ከም እንቁ ክንንከባኸቦም ክንሕግዞም ከምቲ ድምጽ ንነዊሕ ሰዓታት ዝነገረና ከምኡ ክንገብር ይግባአና ሐዋርያ ማለት እንታይ ማለት እዩ ቅዱሳኔ ሐዋርያ ማለት እንታይ ማለት እዩ ንእግረ መንገድና ተዛሪብናሉ ተሐለፍና ጽቡቅ ኮይኑ ይስማዓኒ ማለት እዩ ሐዋርያ ማለት ከምቲ አንቶይ ድምጽ ሐወይ ዝብሎ ዝነበረ ልኡኽ ማለት እዩ ዝተለአኸ ማለት እዩ መልእኽተኛ ማለት እዩ ወኪል ማለት እዩ ናይ እግዚአብሔር መልእኽተኛ ማለት እዩ ቅዱሳኔ ሐዋርያ ማለት ተወካሊ ናይ እግዚአብሔር ማለት እዩ ከም እግዚአብሔር ኮይኑ አብዛ ምድሪ ዘዓይ ማለት እዩ
መልእክቲ ዘለዎ ማለት እዩ ሐዋርያ ማለት ካብ እግዚአብሔር በቀጥታ ንፉሉይ ዕላማ ዝተላአኸ ማለት እዩ ሐዋርያ ማለት ተወካሊ ናይቲ ዝለአኾ ማለት እዩ ሐዋርያ ናይቲ ዝለአኾ ነገር ዘገድሶ ካብቲ ዝለአኾ ናብ ካልኦት መልእክቲ ዘምጽ ማለት እዩ ነጊረኩም ኣለኹ ሕጂ ኣነ ክነግረኩም ከለኹ ጽንኢልኩም ስምዑ يحلفكم يو كتنقروني خلقهم يحلفكم يتي كبلكم زدلخو كما حلالفلكم زدلخو ملئ سلازا حلفكم تبزع عبا حواريات زلكم فلتات نعهم حازمو توساخ سمعو مالتي يسوس قويتا امين دقيمة كنقرأكم تاني هلخو حواريان مالت انتايله توكالي نايتزل اخو مالتي حواريا نايتزل اخو نجر زقدسو امين دو كابتزل اخو ناب كالوت ملئت زمص مالتي حواريانت كمتي ابز خفل زنببنايو كاب اغزابير زواها وهبتي سقلكا بعلخان رئسها تشما نجر ايكونن حواريات نيسوس زعايو بزعبا موتن تنسايون زمسكريا نا حواريا سلطان انتايو نا يسوس لؤخات بمخانم اتي كاب افهم زوت قال ملوخوتاوي حيل اللو امين حواريات نا يسوس لؤخات بمخانم اتي كاب افهم زوت قال ملوخوتاوي حيل اللو ابتنساتهم ززاربو قال تقاومو يخون زررب يخون ወይ ክትዕዝባሃል የለን ፋይናል ወርድ እዩ ከምና እግዚአብሔር ናይ መወዳእታ ቃልም ዝዛረቡ አሜን ዶ ሐዋርያ ሆሚዮም ናይ መወዳእታ ቃልም ዝዛረቡ አፍ እግዚአብሔር ስለዝኾኑ ካብ እግዚአብሔር ሰሚኦም ስለዝዛረቡ ማለት ናይ እግዚአብሔር ተወከልቲ ብምዃኖም ናይ እግዚአብሔር ቃል በቀጥታ ናብ ሰብ ዘምጽዮም ስኢሉ ይኮነን እዚ ናይ ሐዋርያነት ስልጣን بحثيرو حواريات عافنا يسوع يم لك خم نبيات حواريات عافنا እግዚአብሔር قال سرع حواريات اغره منجدي طايسيو خحلف دسبلني سرحهم انتايو حواريات انتايو مسرحو حواريات ناي بيت ክርስቲያን መሰረት ምግባር ይስርሖም አሜን እንታይ ይብል ኣብ ኤፌሶን 2 ካብ 10:9-10 امبارسن سخاتكم ابتي يسوع كريستوس بعلي امني مازن زخونه مسرت نبياتن حوارياتن اتندقكم دقيم دق عدم نقدسان سدرابيت ناملاخ ان يخوم منبر اغايشن مصاتنياتاتن ايكونكمن يبلنا قال سرحنا حواريا نا اغزابير مغلاص نابدق سبات ممصا يسرحهم امين ካለ ናይ ሐዋርያ ስራ ናይ እግዚአብሔር ምግላጽ ናብደቅ ሰባት ምምጻይ ከምዚ እንታይ ብላ በኤፌሶን 3:5 ከምቲ እዚ ሕጂ ነቶም ቅዱሳን ሐዋርያቱን ነቢያቱን በመንፈስ እተገልጸሎም አሜን በመንፈስ ዝተገልጸሎም ምግላጽ ናብደቅ ሰባት ዘምጽየ ኮይኑ አብቶም ካሎት ወለዶን ደቅ አዳም አይተፈልጠን ብለና ኣብ ኤፌሶን 3:5 قال نتي كاب እግዚአብሔር ዘምጽዎ ሐቀኛ ናይ እግዚአብሔር ምግላጽ በትዝተዋሃቦም ጸጋ ድማ ይገልጽዎ አሜን ዶ እዚኦም የምቶም ሐዋርያ እንታይ ብላ በካላይ ቆሮንጦስ 10:10 ትእምርትታት ሐዋርያት ሲ ይብል በትእምርታትን በተአምራትን በግብር ኃይልታትን አባሃትኩን በሁሉ ትዕግስት ተገብረ ብለና ስለዚህ ዞም ሐዋርያት ንብሎም ነትካብ እግዚአብሔር ዘምጽዋ ሐቀኛ ናይ እግዚአብሔር ምግላጽ በትስተዋሃቦም ጸጋ ዝገልጽዮም ዘረባ ጥራይ ይኮኑን ዝዛረቡ ሓደ ሰብ ሐዋርያ ምዃኑ በኸመይ ክንፈልጦ ንኽእል ከምዚ ኣብ ዘመንና ብዙሓት ቤተክርስቲያናት ስለዝተኸለዲና ሐዋርያ ኢልና ንሰሚዮስ ዋላስ ፉሊ መፍለጢ ወይ መለለይ ኣለዎም ኣብ ናይ ዘመንና ኣብዚ ዘለና ዘመን ሓደ ሰብ ሐዋርያ ኢሎም ሰሚዎ እንታይ ክገብር ምስራይ ወይ መስይልኩም ቤተክርስቲያን ከተክል ኮሎ ናይ መጀመርታ ዝነገርኩኩም መሰረት ናይ ቤተክርስቲያን ከምስርት ኮሎ ያም ሐዋርያ ኢሎም ሰሚዎ እሱ ዳ ሚት ቸርች ፕላንት ገይሩ እንዲሁ ሐዋርያ ይንሱ ይብሉ ማለት ግን ሐዋርያት ኮሙዲና ንፈልጦም ቤተክርስቲያናት ፕላንት ስለዝገበሩ ደም ሐዋርያት ንብሎ ሐዋርያት سمعني نحواريات بمنتين نفلطهم بتي منفساوي سلطانهم ينالاليهم امين دو سلطان زلوهم سباتهم بعل سلطانهم كمتي اب كالاي قرنطوس 10:10 زنببنايو
تأمرتات حوارياتي بتأمرتاتن بتأمراتن بجبر حيلتاتن أبا خالتكم بخلو بتأجست جبر بلنا حواريات كنكون إلكا حواريات كون إلكا تخونو زي كونس كاب إجزابير تقبلون كاب إجزابير ترايز وهابني بكا هذا سب أنا حواري إسلاز بلا حواري خونا يكلني أنت قبلنا باولوس حواريا بيسوس كريستوس بتي كموت هزتنتو إجزابير أبو نمبر كاب سب ويس بسب زي كونا يبلاتين كاب غلاتين هاري مثلا كمتي أبزي حيزنا زلنا خفل النريو إجزابير بعلي زحري اتحريت كاب قويتايو مدر مسوغها ندك أمزامرتو نابقوت أو عم بلنا كاباتاتهم حواري إلو سميهم 10 تخلت حاري بلنا أنا بعلي قويتا حواري زحري قال كاب بحريات حواريات ملكتاتهم كنري انت خوينا دما حواريات كاب اغزابير استماحريم امين بخمزيكم تلالي وحدثب حواريا يندحريلو نلاليلو منقد بزح الله بحريات ناي حواريات كنغروكم حواريات كاب اغزابير استماحريم ازوم يسوس زحاريم 10 تخلت حواريات دك امزامرتو مالت تماحريم نيرو دك امزامرت مالت تماحراي مالتي ولا بقلاتي حدا كاو 10 تخلت هيدنا ننبب كلنا انت يبلنا انبعر حواتي انا دما بمغلاط يسوس كريستوس ينبر كابسب اي تقبلكون اي تمحركون مو اتي باي تسبك وانجيل كم قدسب زي مخانو افلطكم الله يبل امين حواريات كاب اغزابير استماحريم حواريات كال بطبب سب زي كونس بحيل املاح يمزغلغلو امين دو يسوس كريستوس غويتاي حواريات انتايام بطبب سب زي كونس بحيل املاح يمزغلغلو انتاي بلاب غبر حوارات 14 سي تبعات بطرسن يوحنسن مسرعيو زي تمحرو چواتات سبات مخانوم كا مستردو غرموم مس يسوس كم زنبرو دمالاليوم امين مس يسوس زنبرو مس يسوس دق مزامرتو زنبرو يس ماتيتس سمع مس يسوس كم زنبرو علاليوم لنا امين مس يسوس غزي زحلفه هاليلويا بحيلي زغلص كمزي ناي حواريات مالتي اب قداماي تسالونقي حدا حمشتون تايبلنا اباخاتكومن مانتاخاتكومن كمي كمز نبرنان كمت تفلطو توانجيلنا بحيلن بمنفس قدوسن ببزح مردان كايمبر بقال طراي ايمصاناكومن يبل ስለዚህ حواريات بطبب سب زي كونس بحيل املاخيم زغلغلون زغلصون نساتهم دما وصم اب كل سبه غويتام ساتاتهم يغبر نتقالون بزسب تعمر يصنعو نبر بلنا مارقس 16 اسرا خيدان نبب كلنا ولا اب قداماي قرنطوس كلته كاب حدث 5 كيدنا احنا نبب كلنا احواتي انا دما ام اخلكم كله يبل بزي يسوع كريستوس نسخا اتتسقله حد ነገር እኳ ከም ዘይፈልጥ መደብኩ ናባሃትኩም ከመጽኸለሁ ምስክር አምላክ በብሉጽ ዘረባ ወይስ በጥበብ ከነገረኩም አይመጻኹን انا بدخامن بفرحاتن ببزح من بدبادن اباخاتكم زنبركو امنتكم بسلطان املاخ امبر امين بطبب سم انت خيت سرتسي زرباين سبكتين دما بمردع منفسن سلطان امبر بزسد زربا طب اي نبرن زيوم يمتم حوارات قال حوارات منغست املاخ بحيل امبر بزربا ايكونتن زلامو غويتان تفقدوس قلطيفه ناباحاتكم كمصئيه شعو حيلتهم نفحات كفلت امبر قالوم ايكونكون يبل اب قداماي قرنطوس مዕራፍ 4 ቁጥር 10 قال نحواريات بحريات نحواريات انتاي اندحر إلنا فريኦም نهياو እግዚአብሔር ዝገልጽዩ አሜን ዶ እግዚአብሔር ሽሙ ይባረክ اب كلاي قرنطوس مዕራፍ 3 ካብ 1 13 اندحر كينا بيبنايو كم بحدش دو نرئسنا خنا معقوب نجمر اللونا ويس كم توم قالي دو تمعقوبنا دبدابي نباحتكم ويس دخباحتكم تلينا الله نابلبنا تتصحفت كل سب زفلطان زنببان دبدابينا نسخاتكم يخم نسخاتكم بمنفس هي املاخ امبر بقلم زي تتصحفه اب لبس غامبر اب صلات ام زي تتصحفت بمغلغالنا دبدابيታት ክርስቶስ مخانكم غحود يبلو فريኦም نهياو እግዚአብሔር ዝገልጽ አሜን ካለ ናይ ክርስቶስ አርአያ ዝኽተልዮም ሐዋርያት አሜን ናይ ክርስቶስ
አርአያም ዝኽተሉ ዚኦም ሐዋርያት ሐቀኛ ሐዋርያት ማለት ኣብ ቀዳማይ ተሰሎንቄ ምዕራፍ 1 ካብ 5 ክሳብ 7 ኸይዳና ንብብ ኮለና እንታይ ይብልሲ ኣባኻትኩምን ምእንታኻትኩምን ከመይ ከም ዝነበርናን ከምቲ ትፈልጥዎት ወንጌልና ኢሉ በኃይልን በመንፈስ ቅዱስን በብዙሕ ምርዳእን ካዩምበር ብቃል ጥራይ ኣይመጻናኩምን ንስኻትኩምን በብዙሕ ጭንቂ ብናይ መንፈስ ቅዱስ ሓጎስ ነጥቃል ብምቕባልኩም ሰዓብትናን ሰዓብቲ ጎይታናን ኮይንኩም ስለዚህ ነቶም አመቆዳንያን አካያን ዘለው ኩላቶም አመንቲ አርአያ ኮንኩሞም ይብለም ሐዋርያ ጳውሎስ ወላብ ካልአይ ተሰሎንቄ ምዕራፍ 3 ካብ 6 ክሳብ 8 ከይና ንብብ ኮልና እንታይ ይብለና እምበአርከሲ አቱም አህዋትና ካብቲ በቲ ካባና ተቀበሎ ምህሮ ዘይነብር ሰሚያሁም በዘይ ስርዓት ዝመላለ ዘበለ ሓው ክትፍለዩ ብስም ጎይታና ኢየሱስ ክርስቶስ ንእዝዘኩም አሎና ኣብ ሓዲኹም እኳ ኸይን ኸብርሲ ለይትን መዓልትን ብጻዕርን ድኻምን እናዓየና እምበር ካብ ሓደ እኳ ብኸሙን ጌራ ይበልዓናን ኣባኻትኩም ብዘይ ስርዓት ኣይተመላለስናን እሞ ከመይልኩም ክትመስሉና ከም ዝግባኣኩም ባዕልኹም ትፈልጡ ኢኹም ኣርአያ ክርስቶስ ዝኽተሉ እዮም ሐዋርያት ካለ ባህርያት ናይ ሐዋርያት ዝኾነ እንታይ እዩ ንኣምላኽ እምበር ንሰባሕ ከብሉ ኣይነብሩን እዮም እዚኦም እዮም ቶም ሐዋርያት ቀዳማይ ተሰሎንቄ 2 ካብ 3 ክሳብ 5 ኸይና ንብብ ኮለና እቲ መዕዶና ኸኣ ነቲ ልብና ዝምርምር ኣምላኽ እምበር ንሰባሕ ከም እንብል ኣይኮናን ከምቲ ንወንጌል እሙናት ክንከውን በኣምላኽ ተመርመርና ከምኡ ንዛረብ ኣሎና እምበር ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን እሞ ከምቲ ትፈልጥዎ ብቃል ቅብጥር ወይስ እና ኣመሳመስና ብስስዒት ከቶ ኣይመጻናኩምን አምላኽ ምስክርና ይብሉ አሜን ንአምላኽ እምበር ንሰባሕ ከብሉ ዝነብሩ ኣይኮኑን ሐዋርያት ወላ ገላትያ 1:10 እንታይ ይብልሲ ሕጅኸ ንሰብዶ ወይስ ንአምላኽ እየ ባህ ዘብል ዘለኹ ወይስ ንሰብ ከሕጉስ ዝደሊ ዘለኹ ገና ንሰብ ከሕጉስ ተዝብልሲ ባርያ ክርስቶስ ኣይምኾንኩን ነይረ ይብል ካል ባህርያት ናይ ሐዋርያ ዝኾነ እንታይ እንደሕር ኢልና ንሰባት ኣይጥብሩን እዮም እዚኦም ቶም ሐቀኛ ሐዋርያት በዚህም ተላሊዎም ከምቲ ትፈልጥዎ ብቃል ቅብጥር ወይስ እናመሳመስና ብስስዒት ከቶ ኣይመጻናኩምን አምላኽ ምስክርና ይብል ኣብቲ ቀዳማይ ተሰሎንቄ 2:5 ካለ ኣብ ካልኣይ ቆሮንቶስ 2:17 እንታይ ይብልሲ በአምላኽ ተደሪኽና بجرحنت أبكر ما أملاخ بخريستوس كوينا نزاربالو نمبر كمتم بزح نقال أملاخ زحوا وسو أيكونان يلو يسوع كريستوس قويته حق أي حواري حوا وسني تخيا بك أمن قدو كبر نشوم يكون أبكر ما أملاخ نحلنا كل سب نتحق إننا جلسنا نفسنا نعقوب منبر بتنقول كي تملالسنا نقال أملاخن حساوي كي جبرنا يو نتناي نوري حبو نجر حديقنا لنا سلازي محرت كم زوردنا إذا عقل قلوت زي أكابت تهلونا أي حللن إنا أين حللن نايلو أبكالاي كورنتوس معرف 4 كاب حدك كل تخنا نبقولنا ካል ባህርያት ናይ ሐዋርያት ዝኾነ እንታይ እንደህር ኢልና ምስ ቅዱሳን ጽቡቕ ዝኾነ ህብረት ኣለዎ አሜን ምስቲ እግዚአብሔር ዘሐረዮ ህዝቢ ጽቡቕ ዝኾነ ሪሌሽንሺፕ ኣለዎ እንታይ ይብልሲ ኣብ ቀዳማይ ተሰሎንቄ ምዕራፍ 2:7 አማእኸልኩም ሲ ወይ ንዝቃል ዝኸብዎ ከለኹ ከመይ ደስ ይልኒ አማእኸልኩም ሲ ከምቲ ውሉድ التحقف متبويت كوينا كواداء روحات نبرنا يبل ده سايبلن كم زيهم توم حواريا مبزحتي جيزي رأسهم زخوا اليوم سئنا الدماء كابتل اخوهم آية باخرو منيو زيهم حق انياتات حواريا آمين بزتخ قالوا متأن رأسهم كإلهم خودهم زتعرو السوط راي زي يكون سئنا زبها الدماء مدراوي سناسينا نبل زلنا آيب باخرومني كابتلوهم منم عينت انقفاتات آيب باخرومني يسوس كريستوس قويتاي اب قداماي تسالونق معرف 2 قطر 9 انتاي بلسي احواتي نت ايونان صعرنان تذكروا ايهممو اب حدا كباحاتكم كاين خبر إلنا ليتن معلتن ان عينا وانجيل املاخ سبخنا لكم يبل قال انت قبلنا بكلاي تسالونق
ምዕራፍ 3 ካብ 8-10 ብጎይታ እንተ ጸናዓኹም ሲ ንሕና ደጊም ብህይወት ንነብር ኣሎና ገጽኩም ክንርኢን ካብ እምነትኩም ዝጎደለ ክንምልእን ለይትን መዓልትን መጠን ዘይብሉና ጸለና በቲ በኣኻትኩም ምኽንያት ኣብ ቅድመ ኣምላኽና እንሕጎሰሉ ኩሉ ሓጎስ ብኸመይ ዘበለ ምስጋና ኮን ኢና ብዛዕባኻትኩም ንኣምላኽ እነመስግኖ እናበለ ይቐጽል ማለት እዩ ካልብ ግብረ ሐዋርያት ኢስራ ካብ 33-34 እንታይ ብለና ብሩር ኮነ ወይ ወርቂ ወይ ክዳን ካብ ሓደ እኮ አይደለንኩን ንዓይነቶም ምሳይ ዝነብሩን እዘን ኣዕዳወይ ከም ዘገልገላ በዓልኻትኩም ትፈልጡ ኢኹም ይብል ሐዋርያ ጳውሎስ ብዛዕባኡ ዝዛረብ ከሎ ካልብ ካላይ ቆሮንጦስ ምዕራፍ 10-17-18 ነቶም ናባኻትኩም ዝልኣክዎም ገረዶ ገለ ተበሊጸልኩሜ ንቲቶስ ለሚነዮ ምስኡን ነቲ ሓደ ሰዲደዮ ቲቶስ ዶ ኮን ተበሊጽልኩም ይኾን በሓደ መንፈስ ዓሰረ ሓደ ኣይተመላለስናን ኢሉ ይሓትት ማለት እዩ ካል ባህርያት ናይ ሐዋርያት እንታይ እንደሕሪልና ብቅድስና ብጽድቂ ብዘይ መንቅብ ዝነብሩ እዮም አሜን ኣብ ቀዳማይ ተሰሎንቄ 2:10 እንታይ ይብልሲ አባኻትኩም እተአምኑ ዘለኹም ብቅድስናን ጽድቅን ብዘይ መንቅብን ምንባርና ንስኻትኩምን አምላኽ ምስክር ኢኹም ይብል ካል ሐዋርያት እንተ ዓይነት ባህሪና ንሪአሎም ዝምዕዱ ዘተባብዑ ዘጸናንዑ ዘበራትዑ ከማድላይነቱ ድማ ዝግስጹን ዝገንሑን እዮም አሜን ኣብ ቀዳማይ ተሰሎንቄ ምዕራፍ 2 ካብ 11-12 እንታይ ይብልሲ ከምቲ ትፈልጥዎ ነቲ ንመንግስቱን ክብሩን ዝጸውዓኩም አምላኽ ብቑዓት ኮይንኩም ክትመላለሱ ንነፍስ ወከፍኩም ከም ኣቦን ውሉድ ከመጌርና ንምዕደኩምን ነፋጥነኩምን ንምስክረልኩም ነበርና ይብል ሐዋርያት ከምዚኦም ዕብራውያን 12 ካብ 5-8 እውን ከምኡ ብል እቲ ከም ውሉድ ከም ንውሉድ ገይሩ ወደ እግዚአብሔር ነቲ ዘፍቅሮ ይቆጽዖ እሞ ነቲ ዝቅበሎ ዘበሎ ውሉዱን ይገርፎ ስለዚ ቅጽዓት ጎይታ ይትንዓ እንተገና ሓካውን ሕሊናኻ ይትዕርብ ኢሉ ዝዛረበኩም ዘሎ ምዕዶ ከአረሲዕኹም ወለኹም ቅጽዓት እንተ ተዓገስኩም አምላክ ከም ውሉድ ገይሩ ይሪአኩም እዩ አቦ ዘይቆጽዖ ኸንታዋይ ውሉድ እዩ ብዘይታ ኩሎም ዝሓበሩላ ቅጽዓት እንተ ኮይኑኩም ግና ደቃሉን በር ውሉድ ኣይኮንኩምና በለ ይቕጽል ማለት እዩ እና ኣብ ወላብ ቀዳማይ ቆሮንጦስ ምዕራፍ 5:1-5 ድማ ምንዝርና ብሱሩ ከምኡ ዝመሰለ ምንዝርናስ ኣብቶም አሕዛብ እኳ ዘየልቦ ማለት ሓደ ከባሃትኩም ነታ ሰበይቱ ብኡ ከም ዘእተወ ይውረልኩም ኣሎ ምስና እዚ ኸኣ ተነፊሕኩም ኣለኹም እሞ እቲ እዚ ግብር እዚ ዝገበረ ኣብ ማእኸልኩም እንቲ ክርሕቕ ኢልኩም ከቶ ኣይጓሓኹምን አነ ግና በስጋይ ርሕቕ ከነሰይ በመንፈሰይ ምሳኻትኩም ንስኻትኩም መንፈሰይ በስም ጎይታና ኢየሱስ ተአኪምና ከለና በኃይል ጎይታና ኢየሱስ እዚ ከም ዝገበረ መንፈሱ በታ መዓልቲ ጎይታና ኢየሱስ ምእንቲ ክድህንሲ ንጥፋት ስጉኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ እናበለ ተግሳጽን ፍርድን ክዛረብ ከሎ ንርኢ ማለት እዩ ካል ኣብናይ ህይወት ሐዋርያት ንሪኦ ባህርያት ናይ ሐዋርያት እንታይ እንደሕሪኢልና ክብሮም ናይ ቤተ ክርስቲያን ክብሪ እዩ አሜን ዛዓብ ቤተ ክርስቲያን ይግድ ዝብሎ ካላይ ቆሮንጦስ ምዕራፍ 1:10-14 ከይዳና ንብኮልና እንታይ ይብለና ብዘይ እቲ ተንብብዎን ወይስ እተስተውዕልዎን ካል እንጽሕፈልኩምን ኣይንጽሕፈልኩምን ኢናሞ ከምቲ ንሕና ትምክሕትኩም ምዃንና በሓደ ወገን ኣስተውዕልኩምና ዘለኹም ከምኡ ንስኻትኩም ብመዓልቲ ጎይታና ኢየሱስ ተምክሕትና ከም እትኾኑ ክሳብ መወዳታ ድማ ከም ተስተውዕልዎ ተስፋ ገብር ኣለኹ እናበለ ቐጽል ማለት እዩ ኣብ ፊልጵስ 4:1 እውን እምበኣርስ ኣቱም ኣነ ዘፍቅረኩም ዝናፍቐኩምን ሓጎሰይን ኣኽሊለይን ፍቑራት ኣሕዋተይ ከምዚ ኮይንኩም ብጎይታ ጽንዑ እናበለ ክምዕዶም ከሎ ንርኢ ኣብ ቀዳማይ ተሰሎንቄ ምዕራፍ 2 ካብ 19-20 ክብርናን ሓጎስናን ንስኻትኩም ኢኹም እሞ ኣብ ቅድሚ ጎይታና ኢየሱስ ብምጽኣትኮ ተስፋና ወይ ሓጎስና ወይ ኣኽሊልና ትምክሕትና መን እዩ ንስኻትኩም ደይኮንኩምን እናበለ ይጽሕፈሎም ስለዚ ሐዋርያት ባህሪ ናይ ሐዋርያት እንታይ እንደሕሪልና ክብሮም ናይ ቤተ ክርስቲያን ክብሪ ስለ ቤተ ክርስቲያን ክብሉ ድማ መከራ ስደት ይጻወሩ እዮም አሜን አሜን ኣብ ቀዳማይ ቆሮንጦስ ምዕራፍ 4:11-13 እንታይ ይብልሲ
كسحجي نتأمن نعرقن نتصفعن علونا ما حدر يبلنان بجزء عداونا نعينا دما نتصعر علونا الناس عرفونا نمرق الناس أقوقونا نعجز الناس تحامينا نمعد علونا كسحجي كم جوحف علمن كم ناي كلاتهم قدفن كوينا علونا يبل تلبت خريستيان قبلو دما حوارات تايز قوريهم بزح مكرا زوج أقويا أبقى قرنطوسون كاب أسرت حدا مراف أسرت حدا كاب إسران سلستن كساسلاسا خيرنا هنا نبب كلنا أنت عبرسي أقل كريستوس ديم كم تقولوا لي الزارب زلهو أنا بلتقومي بتعر حلف زلوني بمعسرت حلف زلوني بموقعة تقبل زبالكو بزح جيزي أموز بتحكيه بأيهود حموشت جيزي نربعة حدا قدل تجارفه سلسة شع بشمل تزبيته حدثها بأمان كتكتوني سلسة ساعة تزنبركوا مركب تسبرت ليتن معالتن أبتو معامو بحر حديرة وعالكم بزح جيزي مجاوتات نيرة أبروباتات بفرحات كابدك عدي بفرحات كاب حزاب بفرحات أب كتما بفرحات أب برخة بفرحات أب بحر بفرحات أب ماخل حوات حاسود بفرحات زنبركو بعيون بتعرن بزح جيزي بمنكحن بتأمن بزح جيزي بتأمن بقرن بعركان النيرة عبلع لزي كواتعي زلو كله نجارن اتي أبتصبح زبط حني مالت بزعباتي نخلاتن محبر زحاليو زلو خو حاليتي ماني زدكم أنا خا زيدخ مالو ماني زعنكف أنا خا زيندد كمكح زلين انت خوينوس أنا بناي دخامي كمكحي اتنزل عالم بروخ أملا أبو قيتانا يسوس كريستوس أنا كم زي حسو نسو يفلتيو النابلة يقتل مالتي يسوس قويتاي آمين كبرون قويتاي يخون ازين بقر حواريان نت قدساني حواريات إلوك سميم كله معرق ايكونن زهبهم زلو حلافنا زلو وسلطاني هيبوهم حواريات بقر نزخو قبرو بأملاخ زتحاريو كم تأبز حالفة مصنعتنا زبلنايو دما لوكاس كم ناي مانم ناي وانجيل صحافتن لعلسي بزعبا ناي ጸሎት ህይወት ኢየሱስ ጽሒፉናሎ እዚ ድማ እንታይ ዘሪኤና ናይ ጸሎት አገዳስነት ይዘሪኤና ክብርን ጎይታ ይኹን ኢየሱስ ሙሉእ ለይቲ ክጸሊ ድሕሪ ምሕዳርዩ እምበኣር ነዞም ደቀ መዛሙርቱ ጸዊዑ ካባታቶም ሐዋርያ ኢሉ ዝሰመዮም حريوم نتهم دحري زتكؤو مريض ومالتي مدري مسوجة عندك أما زامرتنا أو أم كباتاتهم حواري للسميوم أسر تخلته حريو يبلنا أما صحف قدسنا أسر تخلته بزح نجر توكل قطريا أسر تخلته قطري نبزح نجر تترنف قطريا قطر أسر تخلته أملو مصحف قدسنا بزح جزء تتصحيف له قطر عسر تخلته كملو قطري نايجزابير حيلن سلطانن كمون ملو النت زجلت قطريو قطر عسر تخلته كملو وي منجستاوي ناي ممحدار مسارات كوين يجلجليو قطر عسر تخلته نحاجر إسرائيل بملئات يوكليو مغنياتهم إسرائيل بزوم عسر تخلته نجد إسرائيل زقومت سلزخونات مالتي أبولي كيدان قطر عسر تخلته بستفل عليه منجد تتصحيفو نرخبوينا قال تقص بلالكم كحلفه دك يعقوب وين إسرائيل نجد عسر تخلته نيروم موسى أب زت عسران أربعة تابل موسى دم ما نقول له قال إخبار تصحفه نتصبح هيتو أنجحو تنسيو أب قرت خرن مسوي نتوم عسر تخلته نجد إسرائيل دم عسر تخلته حاول تسرح بلنا إننا إذا عسر تخلتسي أبزحنا مصحف قدسنا كفلي تصحيفة نرخبة أسرية بزعبا من البات دحراي هي أملاك زارب خاليو ولا بزت عسران شمون تسران حدن كنا اندهر بينايو إتعامان دما كم تسم دك إسرائيل عسر تخلته كم تسمهم يخون نتوم عسر تخلته نجد نفس وكف ببسمو كم كرت ما حتم يخون نابلي قصل ولا اندحر كينا أبزلوا وين إسرائيل أربعة حموشته عسر تخلته إنجيرا مرأي كم زلوا ينقرنايو موسى نخنا عن كسلي زسددهم عسر تخلته سليتي أبزحوا لكو عسر سلسته نرخبوينا اتن عسر تخلته أباتر أبزحوا لكو عسر شعات كلته كينا نرخبوينا اتي إياسو أب يوردانو زقومو عسر تخلته أمني أب إياسو أربعة سلسته أبي ياسر أربعة تشعته
ኣብ ኢያሱ 4:10 ንረኽቦ ኢና ካልእ ኣብ ናይ ንጉስ ሰለሞን ዝነበሩ ኣብ ማሓደርቲ 12 ከም ዝነበሩ ኣብ ቀዳማይ ነገስ 4:7 ይነግረና ሰለሞን ካብ ልዕሊ ኩሉ እስራኤል 12 ሹማምንቲ ነበርዎ ንሳቶም ንንጉስን ንቤቱን ይምግቡ ነበሩ ነፍስ ወከፎም ኣብ ዓመት ሓንቲ ወርሒ ክምግቡ መዝ ነበሮም ብለና ዋላ ኤልያስ እንድሕሪና ከም በሓዲስ ዝነደቆ መሰውዒ ብስም እቶም 12 ነገድ ከም ዝገበሩ ንርኢና ኣብ 12 ቁጽሪ ኣብ ሓድሽ ኪዳን ውን እንድሕር መጺና ርኢናዮ 12 ሐዋርያት ተመሪጾም ኢየሱስ ክርስቶስ ነቶም 5000 ክምግቦም ኮሎ 12 መሶብ እንጌራ ከም ዝተረፈ ኣብ ማቴዎስ 14:20 ንርኢ 12 ዙፋን እቶም ናይ ሓድሽ ኪዳን ደቀ መዛሙርቲ ወይ ሐዋርያ ዝቕመጡሉ ከም ዘሎ ኣብ ማቴዎስ 19:28 ይዛረብዩ ኢየሱስ ኣብቲ ብሮማውያን ዝተታሕዘሉ ምሸት ዝተዛረቦ ካብ 12 ሌጊዮን ዝበዝሑ ኢሉ እና እዛ 12 ሲ ኣብ ሙሉ መጽሓፍ ቅዱስና ብዙሕ ግዜ ከም ዝተጠቕሰት እዩ ዘሪኤና ካብተን ዝተጠቕሳ ገለ ውሕዳቴን ዝነግረኩም ዘለኹ ዋላ ኣብ ራእይ ከይና እንድሕሪኢናዮ እቶም 24 ሽማግሌታት ይብለና 12 ግዜ 12 24 144 ሺህ ይብል 12 ግዜ ዝተራብሖ በ12 ማለት እዩ እንደገና ድማ ኣብ ራእይ 12 ሓደውን ዓቢ ትእምርት ድማ ኣብ ሰማይ ተራእየ ሰበይቲ ፀሓይ ተወንዚፋ ወርሒ ካብ ትሕቲ ኣጋራ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት ይብለና 12 መሰረት ናይ ተሓዳሽ ኢየሩሳሌም ኣብኡ ድማ ስምቶም 12 ሐዋርያት ተጻሒፉ ከም ዘለውን ኣብ ራእይ ነግረናዩ ቀጽሪ ታ ከተማ ኸኣ 12 መሰረት ኣለዋ ኣብኡ ድማ 12 ስም ናይቶም 12 ሐዋርያት ትገንሸል ኣሎ ብለና ኣብ ራእይ 21 ከይና ክንርኢ ኮለና ቤት ናይ ተሓዳሽ ኢየሩሳሌሙን ኣብ ራእይ 21:16 ክዛረብ ኮሎ እታ ከተማ ኸኣ 4 ዝማዕዘናያ ምንዋሃ ክንድቲ ግፍሓዩ በቲ ዘንግ ድማ ነታ ከተማ 12000 ስታዲዮስ ስፍራ ምንዋህ ምግፋሕ ምብራኽን ማዕረ እዩ እናበለ ብዛዕባ እዚ ቁጽሪ 12 ኣብ መጽሐፍ ቅዱስና ጎሊሑ ንሪኢና ዋላ ኣብ the same thing ኣብ ራእይ I think 22:21 ውን 12 ናይ ሉል ኣፍ ደገ ከም ዘሎ ይዛረብ እዩ እቲ 12 ደገ 12 ሉል እዩ ነፍስ ወከፍ ደገ ካብ ሓደ ሉል እተገብረዩ ኣደባባይ ታ ከተማ ድማ ጽሩይ ወርቂ ከም ጽሩይ መረጽን እዩ ይብል ብዛዕባ ተሓዳሽ ኢየሩሳሌም ክዛረብ ኮሎ ማለት እዩ እንደገና ድማ ብዛዕባ ታ ኦም ታ 12 ዓይነት ፍረተፍሪ 12 ወርሒ በብወርሒ ተፍሪ ኦሙን ክዛረብ ኮሎ I think ኣብ 22 ይመስለኒ እንታይ ብልሲ በማእኸል እቲ ኣደባባይ ይውሕስ እታርባ በክልተ ጎብኡ ድማ ወወርሕና ፈሬት 12 ፍረ ትህብ ኦም ህይወት አላ ቆጽሊ ታ ኦም ትያ ከም ፈውስ ህዝብታት ኮይኑ ይብል እና ናይዛ 12 ቁጽሪ ኣገዳስነት ብዙሕ መጽናይ መጽሐፍ ቅዱስና ክፍሊ ተገሊጹ ኢና ንሪኦ ብዛዕባኡ ምናልባት ደሃር ግዜ ተለና ብሰፊሑ ያብ አምላክ ወይ ኢዮባ ክነግሩና ወይታ ይባረ ሉቃስ 16 ካብ 17 ድማ እንታይ ብልስ ምሳታቶ ሞሪዱ ድማ ሰጥ ኣብ ዝበለ ቦታ ደውበለ ብዙሓት ካብ ደቀ መዛሙርቱን ኣዝዮም ብዙሕ ህዝቢ ኸኣ ካብ ብዘሎ ይሁዳን ኢየሩሳሌምን ገብገም ባህርን ጢሮስን ሲዶናን ክሰምዕዎ ካብ ሕማሞምን ከሓውዩ ዝመጹ አቡ ነበሩ እቶም ብሩኻሳት መናፍስት ዝሳቀዩ ዝነበሩን ሓወዩ እቶም ህዝብ ሁላቶም ከኣ ክትንኪዎ ይደሊ ነበሩ ካብኡ ኃይሊ ወጽ ነበረሞ ንብዘሎ አሕወዮም ደሳይብል ንብዘሎ አሕወዮም ዝብል ቃል ክብርን ጎይታ ይኹን ምሳታቶም ወሪዱ ይብለና ምሳታቶም ማለት ምስቶም 12 ዘሐረዮም ሐዋርያት ማለት እዩ አሜን ሕጂ አሞንጎ ደቀ መዛሙርትን አሞንጎ ሐዋርያትን ኦሬዲ ናይ ፖዚሽን ምፍልላይ መጽኢሎ ኢየሱስ ክርስቶስ ሕጂ ዝበዘሐ ግዚኡ ምስመኒ ዘጥፍ እንድሕሪልና ምስቶም ዘሐረዮም 12 ሐዋርያት ምሳሳቶም ወሪዱ ይብለና እንድሕሪኢኹሞም ደቀ መዛሙርቱ ኣብ ታሕቲ ከም ዘለዎ ይዝነግረና ደቀ መዛሙርቱ ምስቶም ከሓውዩን ክፍወሱን ዝመጹ ህዝብታት ከም ዘለዎ ይዘሪኤና ምሳታቶም ወሪዱ ዝብለና ስፔሲፊክሊ ብዛዕባ መን ይዛረብ እንድሕሪልና ብዛዕባቶም ዘሐረዮም 12 ሐዋርያት
بخمي فليت كان دحر إلكمني دما نتقطع زلو زلو كتم ببو خلهم بقليلو تردوا تخليهم مالتي مساتاتهم وريدو دما ست أبزبل بوتا دوبلة بزحات كابدك أمزامرتون يبل ريهم اللهم بزحات كابدك أمزامرتون عزي بزح حزب خا كابزلو يهودان يروسالم جم بحر تيروسن سيدونان كسمعوه كاب حماماتهم كحاويو زمصوا أبو نبري بلنا يسوس كابزا ساعات نينيو كل نجارو زجبرون مستم نفولي علامات أو حوارياتي أبزي أمونغوتهم دك أمزامرتون حوارياتن فللي كم جمرين نري مالت يسوس نتوم نفولي علامات أو باروتو زسلتنالو نتنسوز مدبو سرح بقعات متان كخونو فليو بفولي زسلتنالو جيزي سلازو خونه خايو تصحافاي فلاليو تصحيفو نازلو كابز خفلنتاينا نمحر اتنابي يسوس زمص بعلامه امينو يمص انبر كيتناغفه كيتفوسه خمزي ملسنا نري امين اتم بروخات منافس زساق يزنبرو حاويو بلنا توم حزبخا كلاتهم كتنكيو يدلي نبرو كابو حيلي يوص نبرمو نبزلو احويوم يبلنا كبر نغويتا يكون امين شمو بروخ يكون كاب إسراك سايسر عن شديشتن دمان تايب لنا نسو دما كاب دك أمزامرتو نابدك أمزامرتو نات أمتا بلا أتوم دخاتات منغست أملاخ نعهاتكم يامو بطوعاتيهم آمين أتوم هجي تتأميو كتسأقويهم مو بطوعانيهم أتوم هجي تبغيو كتسحقويهم مو بطوعانيهم سب سلود سبيلهم تتسألهم انت فليهم انت تتعرفهم سمكم كفو انت وصولكم بطوعانيهم إنه أبتم أبوتاتهم دمان نبياتكم ويجبروهم نيرهم مو كاب سماء أسبوهم بزح قوني شعبتها ما علتتي أبح يبالكم تحجوسوا أتم حبتامات جنا حجوسكم وديهم يهم مو ويلهم أتم صعوبات كتأميهم مو كتأميهم مو ويلهم أتم هجت سحقوا خطبخيهم كتحزنوا يهم مو ويلهم كل سات صبوا تتزاربلكم أبوتاتهم نبيات حاسوتكم ويجبروهم نيرهم يمو ويلهم يبل بتقولوا ملأخت نايز خفلزي انتايو كل جزء حجي تحالفوا زلهم جزاوي مو عجهم حجي ستأمي زلهم نايز قاب زمن كما تسألكم يو بزعبا حجي زلهم وخونة هذه كونس أما عديهم تأموتي زبلهم زلهم آمين بحث إيرو كمتي زنبرو عاي كتأنحنيو كلواتيو إنا يسوس ملكت آمين من لوات كخوني زبلهم زلو بزح مقلات كنوت قالو نخونينا جن بحث إيرو كن اللواوت إنا يزبل زلو حجي سحق زلو دحر كبكيو حجي زبكي زلو دما دحر كسحقي exchange خقبريو كمتي زنبرو زتأنح نجر يلن كلوات إنجر كله يزبل زلوا آمين جيزاوي يزبل النازل يسوع كريستوس قويتاي نا قويتاي باركم نلوم زداله خو قال أملاخ زي مثل داونا لإلنا تسألينا خنودينا قويتها بنجر كله يباركم سمايا سورة
مسكناي كقربي عميق وفقر قلت عيكلني نتزل مسكناي كقربي فقري كعبز بنو خان العلي فقري السخا يلا سبسل عخا فقري كعبز بنو خان العلي فقري السخا يلا سبسل عخا